متيم كلاتنا سلام زلو مقر زلو دستا زلو هيوت كنبر كلاتنا دمنا حدا جيزي جن بمنتهي عيرد كاني سخا ولا دستا سخا ولا فقري سلام مقرة انت لها هيوت كاجن بدخون من قد كرافيشن دخون ليش انا كان قراب هيوت كاخمت كان نغوري انا دما كاب حدا بتعم ازيو دخورو عبي دكتور دتمهار كون اربعه هيوتي كمن كرالي امري سلام كجبرالي زخ على نغرات اللوندين اب كنز عينت حربت دبلن كونتات اتيخ ادن زن نغرات سي ان سميع كتغبرن بجمركو بتعم ازي دس دبل هيوت نخنبرن سلام زلو رقعت لو هيوت نخنبرن زحجزاني بولزات رخنا اربعه منقدتات علوا اذن اربعه منقدتات رمانا باخم كبلني مو احواتي كتتغبرون انت افعيلكم امنوني رقعت دلو مقرت دلو انسانت زلو هيوت كاني من باركم زي ترفيو نبيتي نجر نمرأي نفسكم مسحات متون ترأهليكم مساكم زلخو كانت حوكم يحواتي سبسكرايب بمبار بيتسب كوني إخم أقنع بوتا إخم دلخم نابتن أربعة نتوتات كبلكم أتقداميتك أمام هيوتنا سلام هيوتنا أسانت هيوتنا رقعت نخيلو تقبر أمبأر تعجزتي تبهل نا هيوتك أمام إذا تعجزت زي بتعم أزيا وساني زخونتك أمام إخواتي إتمنتايسي أبقى وانا هيوتكم رأيو إخمو بتعجزتي نتقوانتي بتعجزتي نتجزيتي بتعجزتي نتكون تحت تدحر محلافكم دخون دسمعك رقعت دخون دسمعك أسانت هالوي نابات من سبات أبن قبر ركب سباتينو كم تنحنا عندلي زي كخوني يخلو ويدخون قيقودي ويدخون تأرثري ويدخون نقراتي عنا كقبلنا ويونكم عين نقرات كأتي يصيلفوني جن أفتا أوان زيا أكن سخاون حرق إيكا بوجيل كاخيد كانتهم سواتي زي كون قبر من سكابت هبو ين من الله زقبا قبر من سكو كخون خليف تجيزي تيجر بتعجزتنا تنقر تشللي كتحلفون ترى أخون جزاها مسكر كدخون سلامي دسمعك تناتهم نيجاتيف إنرجي أي توصدون أي تقبلوني تعجزت عزي وساني متزي كوينو جن رأي واخم أحواتي سأل معجاسهم سبات كل تسلست سكند سأل معجاسهم سبات من الباتون 20-30 عامتاتنا هي وسوا بسر بيت كحلفو يقول يوم أتمنى أفتح أوان سي أكن رجع مبالو زخونا نسب كجودي إلهم زحزينو زحسبو نجار كجورو ويا إيدهم دلو نجار ديم كسندو ويجي لخ جورو من البات ويوان تحيزو ما زلوا بلح نجار داوي تحيزو مرلو ينسب كجودي دخل نجار من البات نسوت هي وتخص الخونيا سأنا أفتح أوان سي أبت أجستي نتاجيزيتي أسأل محلافون قل هيوتهم ملو أبو سربيت هيوتهم ملو كأني أبينو عبدي كون من قدي أم تحلفو رجعت كسانت إيده بك حواتي which is تعجزت انت رأها اللي كان لازم عجازي نقرات تعجز كام حلافي من قدنا بتعمي قلقل سباتهم كنا حرق لهم زي بدنا علوي مع من قد هو ثاني من تاين ترى أيكم نحد سب أنا فوق كم أنا تكافس دكتور تروسر كحدا مخر حجي أنت تقامنا بك أنا ده حرق له ويدو قلت عن ترى أخوي نحد سب سلا ده خبره إذا أمبر بخالق من قد أيكون أنت زي كوين متعتيني ده حرق متعتيني إنرجي دي بكن من الوقت عي بدي يخبرنا نفسه زي يخبرنا سب بزح أي قد سنة يعني من تاين ترى أيكم نحن سب تقدس ولون ترى أخون كأخبره كتحرك ويكون قطع ويدو خن نجار كتب له تقول بر نقولي بك ناتكا قطع ناتكا خورا تناتكا محرق زي قبوم سواتهم هالوي مش هذا اللي كان حلاف تزحشن تدبلت النجاري بتعجزت إنه كل النجارات مرأي بفلا أبي هوتنا بزح حج سعد له كمان أشياء كوينا بفلا أبز أنا دلو خو كباب كارن أفريقيا بإثيوبيا دي بعال كامبالا دي أبدي تفلالي بوتاتنا أفريقيا فلا يكسب نريو نقرات كسباب قالوت هجراتنا بأفريقيا قالوا لنا قرت رح اللي سب سأل معجاسو سأنت أجست يرنا تازل لو أكون تقبلوا أنت يا أخي قبر دخل كم يكسر رح دخل ولا كحما أكون أنت هلو جن إذا حما أكون تزي بتأجستك حلفه كأجس هلنا أكن كميلو كند محلاف أفريقيا بتعمل حما أروح نسألي هدو ما خامري تدي تبت نقراتي بزو سرفيترو بتجددو بتجفار بزي I understand يردني حواتي جن إذا وأنا زلمة أم بزحت بركاتك كالله أو جزاها هون كخسر حتى قل بزح نجارات هاللي تتنتي أكاد كيد بتعجزنا وأنت تحلفون ترى في كذا بزح كتأكيد وكترخبوا تقل نجارات هاللي أنت زي كوين جن سأنا معجزنا بناي كالوت سوات مساندات بناي عرفتنا بناي قدر يتدفع فينا نابا ناب أوروبا أنا خنكيد ناب أمريكا ناب كندا ناب قدر نخنكيد زين جورا نجارات لهم مثل لا ناب أوروبا أنا خنكيد أحوات سأنا تهرب لنا أبو تاخينا معجزنا ناب زيد اللي سترانا دش إنك نعنا دش إنك هيبوتنا بتعمي ناب حدقة ناب زقتو ناب ليبيا ناب كان نجارات ناب بزح يخيد يسب سأنت أوان تقعد بتعجز محلافي جنزاب زي أرلا أوان كم زغبلكم كل أغوز عدد شجر يقولون وبتعمي أتقامي أيكون نقول أيكون كل بلو لقوا حتى ألوي شجرات جن أتليست كتعجز أنت رأفي إلك تعجزتي كور كورسا كان ترأفي إلك كتغيرون لتخل من قد تعطون فتعري فترة لك أنت ريكوين جن سأن زي معجز كام بتاع وقت جورو نجارات ويقول تعجزت دي حوس قالوا طبعا زي والنجارات
ናትካ ዘይኮነ ውሳነታት ትውስን እሞ ንሪኦ ዘለና ኣሕዋተይ እዩ እቲ ኩነታት እቲ ብሓደጋ ናብ ዝኾነ ነገራት እቲኻ ሂወትካ ናብ ካልእ ቦታ ክትከይድ ምዃደይ ትፈልጦ ከመይ ምዃኑ ዘይትሪኦ ጀስት ብሶሻል ሚድያ ብካልኦት ኣሕዋትና ብካልእ ጥራይ ትፈልጦ ንስኻ ከይድካ ናይ ዘይትፈልጥ ቦታታት ንዑ ምሕር ብምምናይ ነዚ ዝደሎ ሂወት ተዓጊዝካ ንኸይትሓልፎ እቲ ቦታት ከዓኒ ንኽትከዶ እንደይትኸፍሎ መስዋዕትነት የለን ሰኣን ምዕጋዝካ ድማ ክንደይ ሂወቶም ኣብ ሓደጋ ደኣቱ ሂወቶም ድስኡን ኣሕዋትና ከም ደለዉ ንፈልጥ ኢና ኣሕዋተይ ስለዚ ምዕጋዝ እዩ ኣብ ዘለኻዮ ኾንካ በረኸታት ምርኣዩ ኣብ ደለና ብፍላይ ኣብዚ ኣፍሪቃ ብዙሕ ነገራት ክንገብር ንኽእል ኢና ናብ ኣፍሪቃ ዘለና ሰባት ኣሕዋት ኣብ ገዛኻ ኹንካ ክትመሃሮ ትኽእል ብዙሕ ነገራት ኣለዉ ሶሻል ሚድያ ሒዝዎ ዘሎ በረኸት ሒዝዎ ዘሎ ፀጋ ንሪኦ ኣለና ኢና ስለዚ ብዙሕ ነገራት ኣብ ገዛኻ ኹንካ ብምምሃር ብዙሕ ነገራት ክትገብር ስለትኽእል ነታ እዋን እቲኣ ብትዕግስቲ ክትሓልፋ እንተደኣ ክኢልካ ትዕግስቲ ሂወትካ ይደምቅር ካብ ክትኣትዎ ዝነበርካ ሓደጋ ካብ ክፈሎ ከም ዝግበሮ ድብል ክትከፍሎ ዝግበአካ ስድራኻ ከተጨንቀሉ ዝግበአካ ብዙሕ ዝነበሩ ነገራት ከድሕነካ ናይ ብሓቂ ድማ ንስድራኻ ኣፍታ ዘለኻዮ ቦታ ኹንካ እኳ ደኣ ክፈሉ ዘይኮነ ክትከፍሎም ትኽእል ኢኻ እዚ ዝገብር ግን ትዕግስቲ እዩ ርድአኒ ኣሕዋተይ ከቢድ እዋን ከቢድ ገለ ክመፅእ እንከሎ ፕሊዝ ንተዓገሶ እዚ እውን ክሓልፍ ኢልና እንተደኣ ትዕግስቲ ክንሕውሰሉ ክኢልና መቕረዝ ዘለዎ ሂወት ኢና ክንነብር ኩሉ ከም ኢሉ ይነብርን ዘለዓለማዊ ዝኾነ ሽግር ዘለዓለማዊ ዝኾነ ፈተና የለን ተደኣ ትዕግስቲ ክንገብር ክኢልና ብትዕግስቲ ክንሓልፎ እንተደኣ ክኢልና ኩሉ ነገር ሓላፋ እዩ ኣሕዋተይ እዚኣታ ቀዳሚት ሂወትና ቅሳነት ዘለዎ ክትገብር ትኽእል ወሳኒ ዝኾነት ቅመማ እታ ካልአይቲ ካብዚ ዶክተር ምስ ተማሃርክዋ ናይ ብሓቂ ድማ ብሂወተይ ሰላም ክዓስል ወይ ድማ ቅሳነት ንኽረክብ ዝገበረትን ድማ ሲምፕልሲቲ እያ ወይ ከዓኒ ነገራት ኣቕልል ኣቢልካ ምርኣይ ንነገራት ምቅላል ዘይኮነ እንታይ ደኣ ኣሕዋተይ ንሓደ ነገር ኣቕሊልካ ኖርማል ኣቕሊልካ ምርኣይ ምናልባት ካብ ኣከዳድናኻ ካብ ኣካይዳኻ ካብ ናብራኻ ኤቭሪቲንግ ትገብሮ ቅልል ዝበለ ክኾን እንተደኣ ክኢሉ ኤክስፔክቴሽን ናትካ እውን እንዳወሓደ ኤክስፔክቴሽን ናትካ እውን ቁሩብ ናትካ ትፅቢታት እንዳወሓደ ስለዝኸይድ ካብ ኣከዳድናኻ ካብ ምሰባ ዘለካ ርክብ ሰባት ክገብርሉ እዮም ካብ እትብሎ ነገራት ኣቕልል ኣቢልካ ክትሪኦ ትኽእል ኢኻ ከመይ እንተልኣልኩምኒ ማለት ዝኾነ ሰብ ግዴታ ከምዚ ክገብር ኣለዎ እዚ ነቲ ነገራት ክገብር ነይሮ ከምዚ ክኸውን ነይሮ ወይ ድማ ንዓኻ ክገብረልካ ትፅምዮ ሓደ ሰብ ህልሞ ወይ ገለ ነገር ግበረለይ ትብሎ እቲ ሰብ ከይገበሮ ተር እቲ ሰብ እቲ ምናልባት ብስርሑ ድዩ ክኸውን ይኽእል ወይ ረሲዕዎ ድዩ ክኸውን ይኽእል ዝኾነ ነገር ክኸውን ይኽእል ግን ሰብ እዚ ኣይግደሰለይ ንዓይ ኣየኽብረንን እዩ ኢልካ ካብ ምጭና ካብ ኣእምሮኻ 10 ግዜ ምንዋት ኣቕልል ኣቢልካ ምርኣይ ንኣብነት ሰብ ኣብ ወርሒ ሓንሳብ ክድውለልካ ክእል እዩ ቅድሚ ሕጂ ፅቡቅ ጌርካ ትረኽቦ ነበርካ ግን በቃ ክብረት ንዓይ ደይብሉ ኣብ ዝደለየኒ እዩ ዝድውለለይ ካብ ትብል ጀስት በቃ ስራሕ ሒዙ ከምዚ እዩ ኮይኑ እንታይ የእቲና ኣነ ማለት ኣፍታ ደወለለይ እዋን ኳዕ ደወለለይ ጥራይ ኢለ እቲ ናተይ ማይንድ ሴት ሽፍት ምግባር እዩ ድሕሸኒ እንተዘይኮይኑ ዘካብዶ እንተደኣ ኮይነ ግን ንምንታይ ዘይድውለለይ ንምንታይ ከምዚ ዘይገብር ምናልባት ሓደ ሰብ ኣብ እቲ ጎደና እቲ ረኺብካ ንኣብነት ብፍላይ ባዕሊ ኤውሮጳ ካናዳ ካልእ ቦታታት ኣብ ናይ ቀዳማይ ዓለም ንብሎ እንተደኣ ሃልይኹም ኣሕዋተይ ዝኾነ ሓበሻ ክትረክበላ ረጊፅካ ሓልፍ ንምንታይ ረጊፅ እንትሓልፍ ዝሓበሻ ተበላሽዩ እምበር ኣክንዲ ምባል ባዕልኻ ኢኒሽየት ጌርካ ነቲ ነገርቲ መዓት ናብራ ኣለዎ መዓት ጭንቀት ኣለዎ ተሸኪምዎ ዝኸይድ ብዙሕ ነገራት ስለ ዘለዎ ሰብ ኣይደነው ኣሕዋት ዝኾነ ናይ ገዛ ርእሱ ሽግራት ክህልዎ ክእል ክኾን እዩ ስለዚ ንስኻ ግን ባዕልኻ ኢኒሽየት ምግባር እቲ ነገርቲ ባዕልኻ ሰላም ምባል ከምዚ ኮይኑ እዩ ድኾን ድሓን ዲኻ እንታይ ኮንካ ብምባል ካባኻ እቲ ነገርቲ ኣክንዲ ካብ ኢጎ ትብገስ ኣክንዲ ዝኾነ ኣንነት ድሕዘካ ወይ ዝኾነ ክብሪ ድሕዘካ መን ኮይኑ እዩ ሰላም ከይበለና ዓይዳ ሓልፍ ካብ ትብል ከይድካ ነቲ ኢጎ ተስብር ኣቢልካ ነቲ ኣንነት ተሰይርካ ነቲ ሰብ እቲ ሰላም ምባል ክኸውን ይኽእል እዩ just make it simple ኣሕዋተይ ምናልባት ዝኾነ ሰብ ቆፀራ ድዩ ነይርዎ ገለ ድዩ ነይርዎ ኣጋጣሚ ግን እታ ቆፀራ ይተዓመተኒ ኢልካ ክኸውን ይኽእል እዩ ንዓይ ክብሪ ስለደይብሉ እኮ ከም ዝገብረሎ ነው ዝኾነ ነገራት ኣጋጢሞ ክኸውን ይኽእል እዩ ግን ትናትና ኤክስፔክቴሽን ብጣዕሚ ሃይ ስለ ንገብሮ ትናትና ትፅቢታት ብጣዕሚ ሃይ ስለ ዝኾን ባዕልና ኢና ተርባፅ ኣብ እምሮና ትቅሳነት ከዓ ምስእማ ስለዚ ሲምፕል ጌርካ ጀስት ዘይጠዓሞ ኮይኑ ከምዚ ኮይኑ ኢልካ ሕልፍ ምባል ተዛዓበየ ነገር ንሱ እዩ ኣሕዋት ኣብ ካልእ እውን ኣብ ኣከዳድናኻ ሲምፕልሲቲ ኣብ ናብራኻ ኣብ ገዛኻ ኣብ ኩሉ እትገብሮ እንትፈታቱን ሲምፕልሲቲ ፅቡቅ እዩ ብፍላይ ኣከዳድናና ድዩ ኣካይዳና ድዩ ቀሊል ክንገብሮ እንተደኣ ክኢልና ፅቡቅ እዩ ኣሕዋተይ ንኣብነት ኣነ ደስ ካብ ድብለኒ ትሪኢኑ እንተደኣ ኮንኩም ኣብ ቪድዮ ብዙሕ ግዜ ኣነ ድለመድከ ሕጂ ሰዓት ብጣዕሚ ብሎ ዘለኹ ነገር ተደኣ ሃሊ ምናልባት ኣከዳድና እንተደኣ ሪኢኹም ኦፍኮርስ ንዓይ ደስታ ድህበኒ ንዓኹም ደይርብሽ ነገር ወይ ከዓ ንካልእ ሰብ ደይርብሽ ንዓይ ደስታ ድህበኒ እየ ድገብር ግን ገለ ገሪ ብጣዕሚ ሲምፕል እዩ ምናልባት እዛ ገይረ ኣለኹ ክዳን እንተደኣ ትሪእዋ ሃሊኹም ከመይ ኣፀቢቕሊ ኣሎ ዶ እስከ ኮመንት ንእሽተይ ኣብልሉ ኢኹም ኣፀቢቕልካ ኣብልሉ ኢኹም ፀቢቐለይ ግን ከምኡ ኢለ ኣለኹ እዚኣ ግን 2-3 ግዜ ኣብዚ ቪድዮ ኣብዚ ዝሰርሖ ዘለና ጌርያ ክኸውን ይኽእል እዩ which is I know this combination በቃ እዚኣ ኮምቢኔሽን እዚኣ ወይ እዛ ጌርያ ኣለኹ ቅልል ትብለኒ ካልእ ነገር ክገብር ይኽእል ነይረ ግን እዚኣ እንተደኣ ጌረ ብውሽጢ ፃዕዳ ካምቻ ከም ዝገብርን ፃዕዳ ከራባታ ከም ዝገብርላን ኣይ ነው
ስለዚ ኣቕለል ኢኻ ተብሎ እንታይ ክኽደን እንታይ ክገብር ከምዚ why do you say that just normal ኣከዳድናኻ ፅፍፍ ድበለ ፅርይ ድበለ ግን ከዓኒ ቅልል ድበለ ተዝኾን ፅቡቕ ኣካይዳኻ ገዛኻ ኣብ ገዛና ብፍላይ ድኾነ ፃዕዳ ምንጣፍ ጌርካ ገለመለታት ዶ መዓት ሽልምልም ተብሎ ገለመለታት እሞ ቆልዑት ክፃወት እንተብሎ ከይትረብፆ ከምዚ ከይትገብር ግደፍ ትብሎ ከይትሰብሮ ድኾነ ቆልዑት ትድስበር ተገብር just make it simple ወይ እቲ ፃዕዳ ነገር ብድኾነ ነገራት ምሽፋን እዩ እንተደይ ኮይኑ እቶም ቆልዑ ይፃወቱ ይስበሩ የብሉ just ቆልዓ ከመይ ከም ዳዕብና ስለንፈልጥ ንሕና ንዓም ንፅዕነት ኣይነይበረሎም ኣሎ ብዙሕ ንገብሮ ነገራት ኣሎ ነካብዶ ነገራት ገለ መዓት ዲኮር ዶ ገለ just ማለት make it simple ጥቡቕ እንዲ ደስ ይብለካ እንዲኸውን ግን በቃ ድኾነ ኣእምሮኻ ድርቢሽ ክኾን የብሉን just make it simple and then ብድሕሪኡ ድማ ኣብ መዓልታዊ ሂወትና ድማ sense of humor እንተድህሉ ፅቡቕ እዩ ምስኣተታ ሒዛ ትኸይድ እሱ ካብ ዝብላ ንዓይ እውን ደስ ካብ ትብለንን ሂወተይ በቃ ደስ ካብ ድብሉኒ ነገራት ረኣሃለ ብዋዛ ምልእ ምባል serious ደይሙኻን በቃ ኢልካ ብጣዕሚ serious ደይሙኻን ክንዲ serious ምዃን ናብ ሰሓቕ ምፍታው sense of humor ምህላው ዋዛታት ንስኻ ምጉዛይ ጭውነት መልኦ ዋዛታት ኣሎ ብጣዕሚ ጭውነት ዘለዎ ቺዝ ቅኑዕ ዝኾነ ዋዛታት ኣሎ ምስ ሰብ ምጉዛይ ምስሓቅ ምባል እሱ ናይ ባዕሉ ቤነፊት ኣለዎ ብሬን ናትካ ወይ ሓንጎልካ ሰላም ንክኸውን ብሳንቦካ ይሕግዝ ህርመት ልብኻ ፅቡቕ ንክኸውን ይገብር ሰሓቅ ስለዚ ንሕና ጥራይ ዋዛ ምባል ደይኮነ ካልኦት ሰባት ክዋዘዩ ይኸለውን ምርዳእ sense of humor ንሱ ጥራይ ኣይኮነን ይድብል ንሱ እንታይ ደኣ እንተራ ሰባት ክዋዘዩ ክኢሎም እውን እቲ ናቶም ዋዛ ከስሓጠካ ምኽኣሉ እቲ ናቶም ዋዛ ምርዳእ ሂወትካ ቀሊል ሂወትካ ሲምፕል እዩ ዝገብር ስለዚ ብከምዚ መንገዲ ንጓዓዝ ኤክስፔክቴሽናትና ከዓኒ ሃይ ኣይንግበሮ just ኣቕልል ኣቢልና ክንሪኣ እንተረኣ ኸይልና ሂወት ከዓኒ ቅሳለ ዘለዎ ሂወት ኢና ነበር እታ ሳልሰይቲ ኣዝያ ወሳኒ ድኾነት ኣነ እውን ደተግብራ ዝነበርኩን ሞር እቲ ዶክተር ምስ ሰማዕኳ ካደ ተግበር ኳንካ ንፅህና ኣሕዋተይ ፒሪቲ which is ንፅህና ከዓኒ ኣካላዊ ንፅህና ክኾን ይኽእል እዩ ተቐዳማይ በቃ በቲ ዘለካ ኣትሊስት ኣከዳድናኻ ክኾን ይኽእል ብፍላይ ኣካላትካ ሰውነትካ ትሕዘሉ መንገዲ ሻወር ምውሳድ ብንጉእ ተሲእካ ማይ ምሽታት እንተኽኢልካ ከዓኒ ተወሰነ ፅቡቕ ድኾነ ሽታ ንነብስኻ ምግባር ድኾነ ድህበካ ርግኣት ድኾነ ድህበካ ሰላም ኣሎ እዩ ስለዚ በቃ ነብስኻ ፅሩይ ኣቢልካ መሓዝ ኣከዳድናኻ ክኾን ይኽእል ገዛኻ ክኾን ይኽእል everything ኦፊስካ ክኾን ይኽእል ኣከባቢኻ ክኾን ይኽእል እንተኣ ብፅሬት ብኒትነስ ትሕዞ እንተኣ ኮንካ ክትኣቱን ከለኻ ድህበካ ርግኣት ኣሎ ኢማጂን እስኪ ሓደ ገዛ ከይተወልወለ ከይፀረየ ገለ ከየበለ ወይ ድኾነ ዓይነት ስርዓቱ ዘይሓለዎ እንተኣ ኮይኑ እቱ ክትብል ከለኻ ብጣዕሚ ድርብሸካ ግን እንተኣ ሲምፕል ክትገብሮ ክኢልካ እንደገና ከመይስካ ፒዩር ክትገብሮ እንተኣ ክኢልካ ኣቕልል ኣቢልካ ከተፅርዮ እንተኣ ክኢልካ ግን ስርዓቱ ዘይሓለዎ እንተኣ ኮይኑ ቅደስ ይብለካ እዩ ስለዚ ብዙሕ ክዳውንቲ ደይምብዛሕ ንፁሃት ዝኾነ ውሕዳት ክዳውንቲ መሓዝ እቱ ክትብል ከለኻ በቃ ኣየናይ ፒክ ከም ትገብር ወይ ከዓ ደስ ኢልካ ድኾነ ነገር ክትገብር ይሕግዘካ ፍላይ ኣብ ሞባይላትና ንመልኦ ብጣዕሚ ብዙሕ ድኾነ ተኣሽሙታት ኣሎ ቺዝ ሶሻል ሚድያታት ኣፕሊኬሽናት መዓዝ ዘይንፈልጦ ናምበራት ገለ እቱ ክትብል ከለኻ ስግኣት እዩ which is በቃ you have to make it pure ንፅህና ክህልዎ ክኽእል ኣለዎ ኣይመስለኩም ኣሕዋተይ ስለዚ እንተኣ ንፁህ ኮይኑ ኦርደርናቱ ዝሓለዎ እንተኣ ኮይኑ ደስ ንብለካ ቅሳነቱ ንህበካ ስለዚ ነዚ ፕራክቲስ ምግባር እዩ ብድሕሪኡ ግን እቲ ወሳኒ ድኾነ ብጣዕሚ ክንጥንቀቐሉን ከነንፅሆን ዘለና ድማ it's our mind ኣእምሮና ኣሕዋተይ ናይ ኣእምሮ ንፅህና ማለት ድኾነ ኔጌቲቭ ሓሳብ ኣብ ኣእምሮኻ ዘይምእታው ድኾነ ኔጌቲቭ ነገራት በዚ ሶሻል ሚድያ ብሬኪንግ ኒውስ ሰበር ዜና ካብኡ ንኣእምሮኻ ምሕላው ንጡህ ክትገብሮ እንተኣ ኸይድካ ሰላም እንዳዓሰለካ እዩ ዝኸይድ ስለዚ ድኾነ ቂም መሓዝ ክኸውን ይኽእል ክስቶ ከምዚ ኢልን ከምዚ ክብሎ ኣይነበረን እዚ ክገብር ኣይነበረን ካብ ድምጭስ ነኬት ኣእምሮና ከነንፅሆ እንተኣ ኸኢልና ኣእምሮና ከነፅርዮ እንተኣ ኸይልና ክሪስታል ክሊር ክንገብሮ እንተኣ ኸይልና ኣእምሮና እንዳነፅሀ ይድኸይ ሙሉእ ሂወትና ኸ ንፁር እንዳኾነ ይድኸይ ስለዚ ክስቶ ከምዚ ኢልን ይመሽሙ ከምዚ ጌራትኒ ከምዚ ኾነ ኣይነበረን እዚ ዶ ካብ ምባል ጀስት ኣእምሮኻ ብምስጋና ምልእ ከተብሎ ሞር ፒዩር ክትገብሮ ንፅህና ከመልኦ ወይ ከዓኒ ካብ ቂም ድዩ ካብ ካልእ ነገራት ካብ ፅልኢ ድዩ ካብ ካልእ ደየድሊ ኤክስፔክቴሽናት ገለ መለታት እንተኣ ከተንጥሆ ክኢልካ ከዓኒ በቃ ሂወትካ ሰላም እንዳረኸበ ቅሳነት እንዳረኸበ ይኸይድ ኣሕዋት ስለዚ ኣእምሮና ኸ ነንፅሃዮ ዘይድሊ ኔጌቲቭ ነገራት ስቕኢሉ ንኽኣቱ ኣይንፍቅሮ ንምንታይ እዚ ኔጌቲቭ ዝሓስብ ዘለኹ ተስፋ ደቑርፅ ሓሳብ ክመፅእ እንከሎ ሰበር ዜና ዶ ገለ መለታት ዶ ኔጌቲቭ ነገራት ዶ ክመፅእ እንከሎ ጋርድ ዩር ማይንድ በቃ ማለት ኣእምሮና ክንሕልዎ ክንክእል ኣለና ጋርድ ክንከውን ክንክእል ኣለና መንፈስና ምሕላው ትዝለዓለ ትዝበለፀ ነገር ስለ ድኾነ እውን ኣሕዋተይ እዚኣ ንጠቐመላ እታ ራብዐይቲ ወሳኒ ድኾነት ናይ መወዳእታ ካብዚ ዶክተር ተማሃርካ ኣብ ሂወትናቱ እውን ተጠቒምላ ትሪኦ ዓይነት ለውጢ ኣብኡ እውን ትሪእላ ኣባይ እውን ምስ ተጠቐምኳ ለውጢ ዝረኸብኩላ ድማ ትራንኪሊቲ እያ ወይ ከዓኒ ምርግጋእ ንኣብነት ኣነ ብፋርማሲ ዝትፈልጦ ነይረ ፋርማሲ ዝነበርኩ ትራንኪላይዘር ዝበሃል መድሃኒት ኣሎ እቲ ሰብ በቃ ደረጋግእ ኣእምሮ ድጭነቕ ደብል ድርበሽ ወይ እውን ኣብ ካልእ ዓይነት ደእቱ እንተኣ ኮይኑ ትራንኪላይዘርስ ዝበሃሉ ብመድሃኒት እየ ዝፈልጦ ነይሩ ለካ ግን ይኬንዱት ባዕልኻ ክትገብሮ ትኽእል ኢኻ ኣብ ድኾነ ኩነታት ኣክንዲ ስቕ ኢልካ ትርበፅ ኣክንዲ ስቕ ኢልካ ትርበሽ ኣክንዲ ስቕ ኢልካ ኣእምሮኻ ብነውጢ ትመልኦ
you became calm በቃ ርግእ ትብል ህድኣት ዝመልኦ ዓይነት ህይወት ከዓኒ ቅሳነት ይልህበካ ኣሕዋተይ ስለዚ ህድእ ምባል ርግእ ምባል ኣክንዲ ተቀዳዲምካ ናብ መልሲ ናብ ካልእ ነገራት ናብ ዝኾነ ውሳነታት ገለ ካብ ምእታው just ርግእ ምባል ህድእ ምባል ትራንኩላይዝ እዩ ዝገብረካ ኢካ ንኽትሃድእ ንኽትረግእ እዩ ዝገብረካ ኣሕዋተይ ስለዚ ርግእ ምባል እውን ፅቡቅ እዩ ስለዚ ብዝኾነ ኩነታት ኣክንዲ ብታህዋኽ ትገብሮ ኣክንዲ ብተኣሽሙ ትገብሮ just you take time ጊዜ ወሲድካ ትሓስበሉን ሞር ርግእ ኢልካ ከዓኒ እንታይ ዓይነት ሪስፖንስ እንትሃብኩ ይሓይሽ እንታይ ዓይነት ግብረ መልሲ ነዚ ነገር እዚ ነዚ ኩነታት እዚ እንትሃብኩሉ ዝሓይሽ ኢልካ ህድእ ክትብል ከተስተንፍስ እንተደኣ ክኢልካ ብጣዕሚ ኣብ ዝወጣጥሮኻ ዘጨንቑኻ ኣእምሮኻ ዝርብሹ ነገራት ክመፅእ እንከሎ you just calm down ጊዜ ተወስድ እሞ 5 ደቂቕ ሊቀድድ ይውስድ ኣቢልካ you just breathe in and breathe out ብድሕሪኻ ቀስ ኢልካ ህድእ ብምባል ከዓኒ እዚ ቀፂለ ዝህቦ ግብረ መልሲ ሰላም ድህብ ወይስ ኣንዛኢ ድህብ ኢልካ ምሕሳብ ምክንያቱ ካብ መላሓስካ ድወፅእ ካባኻ ድወፅእ ገረገር እየተዓሰካ እዩ ኣክንዲ ህድእ ምባል ኣክንዲ ብትዕግስቲ ነታ እዋንቲ ኣብ ምሕላፍ ድሓር ፅባሕ ንጎ ብኻ ከምዚ ገይረ ብኻ ከምዚ ኮይኑ ከምዚ ኮ ክገብር ኣይነበርኩን ካብ ዝብል ናይ ፅባሕ ተዓሳታት ካብኡ እዩ ዘድሕነካ ርግእ ህድእ ምባል ስለዚ ፕሊስ ኣብ ዝኾነ ክፋል ናይ ሂወትና ከምዚ ነገራት ኣየጋጥመናን ማለት ኣይኮነን ግን ነረባበሽ ነረብል ገለ እንተደኣ ኮይና ምርጋእ ኣድልየና ኣሎ ኣሕዋተይ እሱ ከዓ ቅሳነት ይበካ እዩ ድሓን ዝኾነ ውሳነታት ንኽትውስን እዩ ዝገብረካ ከቢድ ወላ እኳ እንተመሰለና ኣቕልል ኣቢልና ግን ከምታ ኣብታ ካልእ ትልበድና ነዚ ነገራት ከነተግብሮ እንተደኣ ክኢልና ርግኣት ዘለዎ ምልኣት ዘለዎ ቅሳነት ዘለዎ ሂወትካ ምንባርና ዘይተርፍ እዩ ስለዚ ፕሊዝ let's be calm ርግእ ንበል ንሂወትና በዘን 4 ነገርኩም ነገራት ፅቡቅ ጌርና ንርኣየን ትዕግስቲ ሃልዎና ብተዓገሰ ብዙሕ ነገር ከም ድኽፈሎ ኣነ ይነግረኩም ፅቡቅ ጌርኩም ትፈልጥዎ ኢኹም ናይ ኣቦና እዮብ ወይ ናይ ሰይድና እዩብ ታሪክ ከመይ ምዃኑ ማዕረ ክንደይ እንታይ ከም ዝተኸፈሎ ኢቨን ሂወት ሲኢኖም ዝነበሩ ደቁ ክምለስሉ ኩሉ ሃብቲ ክምለሰሉ ብዙሕ ነገራት ብትዕግስቲ ክንደይ ነገራት ከም ዝመፅእ ፈጣሩን ኣቦና እዮብ ጌርና እዩ ስለዚ just see it ረይዎ ኢኹም ንተዓገሰ ማዕረ ክንደይ ፈጣሪ ዋጋ ከም ድህቦ ማዕረ ክንደይ ዝሓሸ ሂወት ከም ድህቦ ፅቡቅ ጌርና ስለንፈልጥ ኣሕዋተይ ብትዕግስቲ ሂወትና ንበሮ ነቲ ዘለናዮ ቦታ ደይምምራር ደይምባል ተዓጊስና ነቲ እዋን ነቲ ምሕላፍ ኣብኡ ኮይና ካ ፅቡቅ ነገራት ምርኣይ ብድሕሪ ሂወትና ሲምፕል ምግባር ኣቕልል ኣቢልካ ንሂወትካ ምርኣይ እንደገና ድማ ብድሕሪኡ ከም ዝኽብለኩም ፅናሕኩ ንፅህናኻ ወይ ከዓ ትናትካ ፒዩሪቲ ወይ ትናትካ ፅሬት ከዓኒ ብዝግባእ ምሕላው ናይ ኣካላትካ ጥራይ ደይኮነ ናይ ቦታኻ ናይ ገዛኻ ጥራይ ደይኮነ ካ ናይ ኣእምሮኻ ናፅነቱ ምሕላው and ብድሕሪኡ ድማ ርግእ ህድእ ክትብል እንተደኣ ክኢልካ ዋጋኻ ፅባሕ ንጎ ፈጣሪ ይኸፍለካ እዘን ጠማማት እዚአን ከዓኒ ሂወተይ ሰላም ንኽኸውን ዝሓሸ ሂወት ንኽነብርን ናይ ብሓቂ ድማ ካብ ካልእ ሰብ ብዙሕ ነገራት ምፅባይ ገዲፈ ናይ ብሓቂ ካብ ፈጣሪ ዝሓሸ ዓይነት ሂወት ንኽፅበ ዘኽኣላኒ እየ ኣሕዋተይ ብዝተኻእለ መጠን ብዓኹም ብትርድአኩም መንገዲ ኣሕሊፈልኩም ክኸውን ተስፋ ገብር ንግዜኹም ድማ ካብ ልቢ የመስግነኩም ኣሕዋተይ ክብረት ሃበለይ እንዳበልኩ ድማ ሳብስክራይብ ዘይገበርኩም ተረኣሃለይኹም ሳብስክራይብ ብምግባር ቤተሰብ ኩኑ ኢኹም ኣብ ዝቕፅል ቪድዮ ክሳብ ንራኸብ ድማ ሰናይ ሰላም ንዓኹም እንዳበልኩ ኣብዚ ክፍልየኩም ሓንቲ ዝረሳዕኳ ነገር ግን ኣላ ኣሕዋተይ ንመበል 14 ዙር ዝካየድ ሶርበተኻ ውለውቲ ናይ ኩለንትና ዕቤት ንኩለንትና ዕቤት ተሰሚና ናይ ኦንላይን ክላስ ስለዘለና ምዝገባ ጀሚርና ናሞ ታሕቲ ደሎ ነምበር ተጠቒምኩም ክትምዝገቡ ትኽእሉ ኢኹም እዚኣ ከመሓላልፈልኩም ስለደለኹ የረሲዐ ፀኒሐ ኣሕዋት ኣብ ዝቕፅል ቪድዮ ክሳብ ንራኸብ ግን ሰናይ ሰላም ኣብ ዘለኹም እንዳተመነኹም ሰላም ሰናይ ዘለዎ ቀና ይምነየልኩም